ዘተኮረ እዩ ነይሩ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ሚኒስትሪ ጥዕና ምስ መሻርኽቱ ብምትሕብባር መርዓ ትሕቲ ዕድመ ንምግታእ ዝዓለመ ዋዕላ ብ11 ሰነ ኣብ ኣስመራ ኣቃኒዑ። ኣብቲ ዋዕላ ላዕለዎት ሰበ ስልጣን መንግስትን ግንባርን፣ ኣብ ኮሚሽን ሕብረት ኣፍሪቃ ኮሚሽነር ማሕበራዊ ጉዳያት ዶክተር ሙስጦፋ ስዲቕ፣ ኣብ ኤርትራ ዝመደበሮም ዲፕሎማሰኛታት፣ መራሕቲ ሃይማኖት፣ ዕዱማት ኣጋይሽን ተማሃሮን ተረኺቦም ነይሮም። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ መርዓ ትሕቲ ዕድመ ኣብ ኤርትራ ክልኩል ምዃኑ ኣብ ሃገራዊ ቻርተር ህዝባዊ ግንባር ሰፊሩን ብሕጊ ተደጊፉን ድማ ብግብሪ ዝስርሓሉ ዘሎ ጉዳይ ከም ዝኾነ ገሊጻ። ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኻ ተስፋሚካኤል ድማ፣ ኣግእዞ ደቂ ኣንስትዮ መሰረት ስልጣነ ሕብረተሰብ እዩ ድሕሪ ምባል፣ ደቂ ኣንስትዮ ብምኽንያት መርዓ ትሕቲ ዕድመ ግዳያት ጥዕናዊ ጸገማትን ስነ ኣእምራዊ ጸቕጥን ከይኮና፣ ነፍሲ ወከፍ ዜጋ ብንቕሓት ክከታተሎ ከም ዝግባእ ኣስሚራትሉ። ኣብ ኮሚሽን ሕብረት ኣፍሪቃ ኮሚሽነር ማሕበራዊ ጉዳያት ዶክተር ሙስጦፋ ስዲቕ ብግዲኡ፣ ስትራቴጂካዊ ዕላማ እዚ ወፍሪ መርዓ ትሕቲ ዕድመ ንምውጋድ ንዝካየዱ ምንቅስቓሳት ንምቅልጣፍን ነቲ ቃልሲ ንምዕዋትን ዝሕግዝ ፖሊሲ ንምድጋፍን ምትብባዕን ከም ዝኾነ ሓቢሮም። ኣብቲ ዋዕላ ኩነታት መርዓ ትሕቲ ዕድመ ኣብ ኤርትራ፣ ንመርዓ ትሕቲ ዕድመ ጠንቂ ዝኾኑ ኣተሓሳስባታት ንምውጋድ ክካየድ ዝግብኦ ቃልስን ኣብ ደቂ ኣንስትዮ ዘስዕቦ ከቢድ ጥዕናውን ስነ ኣእምራውን ጸገማት፣ ከምኡ እውን ሕጊ ኤርትራ ኣብ ጉዳይ መርዓ ትሕቲ ዕድመ ዝብሉ መጽናዕታዊ ወረቓቕቲ ብክኢላታት ቀሪቦም። ኣብቲ ኣጋጣሚ ወከልቲ ኣብ ኤርትራ ዝመደበረን ትካላት ውድብ ሕቡራት ሃገራትን መራሕቲ ሃይማኖትን ደገፎም ብሩራዊ ኢዮቤልዩ ብምድማቕ ዝተወጠኑ መደባት ብልዑል ሱታፌን ብሉጽ ኣቀራርባን ደሚቑ ምንባሩ ኣብ ዝተቓንዐ ገምጋም ተገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ብደረጃ ዞባ ማእከል ዝተዳለወ መደባት ጽምብል ብሩራዊ ኢዮቤልዩ ብልዑል ተሳትፎ ኮምን ተባላሓትነት ስነ ጥበባውያን ደሚቑን ማዕሪጉን ምንባሩ ኣቦ መንበር ሽማግለ በዓላት ዞባ ኣቶ ኣስመሮም ጸጋብርሃን ገሊጹ። ኣብቲ ነቲ መደባት ንምግምጋም ዝተኻየደ ኣኼባ፣ ኣቶ ኣስመሮም ጽምብል ብሩራዊ ኢዮቤልዩ ኪኖቲን ቴምኡን ንምውካል ዝቐረበ ስነ ጥበባውን ባህላውን ስርሓት፣ መሪር ጉዕዞ ናጽነትን ንምዕቃባ ዝተኻየደ መኸተን ካርኒቫልን ኮማዊ ዳሳትን ብወገኖም፣ ካብ ምድላዋት ኣትሒዙ ንዝተሰላሰለ ንጥፈታትን ኣበርክቶ ህዝብን ዝምልከት ጸብጻባት ኣቕሪቦም። ሽግ ናጽነት ብ10 ጉንበት ንዞባ ማእከል ምስ ተረከበት፣ ካብ ገሽናሽም ክሳብ 24 ጉንበት ካብ ዓዲ ሓውሻ ተበጊሳ ሜዳ ባሕቲ መስከረም እትኣቱ ዝተገበረላ ድሙቕ ኣቀባብላ፣ ብኹሉ ሸነኻቱ ንኽብሪ ባንዴራን ናጽነትን ዘንጸባርቕ ምንባሩ እውን ተጠቒሱ። ኣኼበኛታት ኣብ ዝቐረበ ጸብጻባት ንዝነበረ ሓያልን ድኹምን ጎድንታት ድሕሪ ምግምጋም፣ ንመጻኢ ብዝበለጸ ኣወዳድባን ኣቀራርባን ክጽንበል ዝሕግዙ ሃነጽቲ ሓሳባት ኣቕሪቦም። ኣብ መዛዘሚ እቲ ኣኼባ፣ ኩለን ንኡስ ዞባታትን ሸሞንተ ሃገራውያን ትካላትን ናይ ተሳትፎ ወረቐት ምስክርን ንጽምብል ብሩራዊ ኢዮቤልዩ ዝውክል ህያብን ካብ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይን ካልኦት ሓለፍትን ተቐቢለን። ኣብ ንኡስ ዞባ መንደፈራ ንቕሓት ህዝቢ ኣብ ተመሓላለፍቲ ሕማማት ዓብዩ ጥዕንኡን ጥዕና ከባቢኡን ንኸውሕስ ዝካየድ ንጥፈታት ብውህደት ክቕጽል መዘኻኸሪ ቀሪቡ። ሓላፊ ኣሃዱ ምክልኻልን ምቁጽጻርን ተመሓላለፍቲ ሕማማት ኣቶ ላይነ ዑቕባዝጊ ብ10 ሰነ ኣብ ዘካየዶ ጎስጓስ፣ መሰረታዊ ጠንቂ ተርእዮ ሕማማት ዓሶን ውጽኣትን ጉድለት ጽሬት ምዃኑ ጠቒሱ፣ ህዝቢ ከባቢኡ ብጽሬት ክሕዝ ጸዊዑ። ብዘይካዚ፣ ካብ እንስሳታት ናብ ሰብ ዝመሓላለፉ ሕማማት ብሰንኪ ሸለልትነት ኣብ ህይወት ሰብ ጉድኣት የውርድ ከም ዘሎ ዝጠቐሰ ኣቶ ላይነ፣ ተጠቀምቲ ውጽኢት እንስሳ ብፍላይ ድማ ጸባን ስጋን ብዝግባእ ኣብሲሎም ክጥቀምሉ ምዒዱ። ሓላፊ ኣሃዱ ከባቢያዊ ጥዕና ኣብ ዞባ ደቡብ ኣቶ መሓመድ መሓመድ ሳልሕ ብወገኑ፣ ሕብረተሰብ ናይ ጽሬት ባህሉ ብዝተወደበን ዝማዕበለን ኣገባብ ክደፍኣሉ ብምትሕስሳብ፣ ብደረጃ ውልቅን ኮምን ከባቢያዊ ጽሬት ንምውሓስ ብሰብ ሞያ ጥዕና ዝወሃብ ምኽርታት ኣብ ተግባር ክውዕል ተላብዩ። ተሳተፍቲ ብወገኖም፣ ዝወጽእ መደባት ብኣድማዕነት ንኽትግበር ጻዕርን ጎስጓስን ሰብ ሞያ ብዝለዓለ ክቕጽል ብምዝኽኻር፣ ጥዕና ጥሪት ንምውሓስ እኹል መድሃኒታት ክቕረብን መደባት ክታበት ብስሩዕ ክካየድን ዋና ዘይብሎም ኣኽላባት ድማ ስጉምቲ ክውሰደሎም ዝብሉ ርእይቶታት ኣቕሪቦም።